ገለ እዛ ሰበይ ትመጽደላ ዶ ክንሓታ እስከተ ዳህያ ነፍሲ ሃኒ አንተ ሰበይቴ አስመራ ኸም ኢልካ ይፅዋዕ ኣነ ውዒልኪ ተስፋልደት ምሕፁን ዘሙይ በራኺ በዓል ላዕለይ ዓዲ ዝባን ህድሞ ኣብዚ ኸተማ ልጋነሽ ሽማ ሓፍቲ በዓል ትባር ዘላቶ ከረን ከዓ ሓረጉ ሽማ በዓልቲ ኩዳር ሓፍቱ ዘላቶ ኣይተረዳእኒ ንደሎ ሞቤተሰብ ተወዲኦም ኩሎ ሓሮጊን ሽመን ሰበይቶ ሓረጉ ሽማ ሰበይቶ ር ኢለ ሓፃር ለምጫጭ ቆርጫጭ ውዒይቲ እሳት ሓዊ ክትልምን ከትካ ብፈርኒየሎ ንሓረጉ እዮም ኣብ ፈርኒየሎ ድሰቕልዋ እዞም ኣሕዋትእ ወላ ሓንቲ ሓትኩም ንደለኹም ኣበይ ድዮም ኢሎምኹም ቁርባቢ ሓቢሮምኹም ኣስመራ ኣስመራ ሞበይ ገዛውቲ ክርያ ክርያ ኣክርያ እዋን ኣሕዋተይ ንስኹም ንኣሞ ካንበበሎ እንዲኹም ደለኹም ኣትን ሓፍተ ርሑቕ ርሑቕ ድዩ ካብ ጫፍ ናብ ጫፍ ኣበይ ከራኸብ ወይ ኣንታ ቤድ ኣና ንኸዶ ኣታ ከምዚ ከስና ቤዘትወካ